ሓደጋታት ተሽከርከርቲ ጠንቆም ዝተፈላለዩ እኳ እንተኾነ፣ መስተ ሰቲኻ ምምራሕ፣ ካብ ዓቐን ንላዕሊ ናህሪ፣ መምርሒ ፍቓድ ዘይምህላው፣ ቀዳምነት ዘይምሃብ፣ ዘይግቡእ ናህሪ፣ ኣልኮላዊ መስተ ወዘተ ካብቶም ዝጥቀሱ እዮም። ብሰንኪ ሓደጋ ተሽከርከርቲ ዝስዕብ ሳዕቤናት ቀሊል ኣይኮነን። ንብረት ይዓኑ፣ ህይወት ይጠፍእ፣ ስድራ ቤት ይፈላለ፣ ቆልዑ ይዝኽትሙ። ገለገለ መራሕቲ ግና ብዘይግቡእ ናህሪ፣ ብሓደገኛ ኣመራርሓ ዝሕምበቡ፣ ከም ሳዕቤኑ ኸኣ ሓደጋ ፈጺሞም ኣብ ህይወትን ንብረትን ክሳራ ዘውርዱ ውሑዳት ኣይኮኑን። ጸብጻባት ፖሊስ ትራፊክ ከም ዘመልክትዎ፣ ኣብዘን ዝሓለፋ ኣዋርሕ ብዘይግቡእ ናህሪ ዝተኸሰሱ፣ ዝሞቱን ኣካላዊ ማህሰይቲ ዝበጽሖም ዜጋታትና ኣብ ንብረት ዝበጽሑ ክሳራታት ውሑዳት ኣይኮኑን። ገለገለ መንእሰያት መኪና ክመርሑ ከለዉ ሃዲእካ ምኻድ ብቕዓት ናይ ዝጎደሎ፣ ብኣንጻሩ ብፍጥነት ምጉዓዝ ድማ ኣብ ምምራሕ ምልከት ዘለዎም ገይሮም ዝወስድዎ ኣይተሳእኑን። ስለ ዝኾነ ኣብ ዝተፈላለዩ ጎደናታት መኪና ሒዞም ከም ንፋስ ክሸቡ ትዕዘብ። ሓራይ፣ ኩሉ ግዜ ድሕነትና ሓሊና ክንከይድ ኣለና። ጠንቂ ሓደጋ ዝኸውን ከኣ ክቱር ናህሪ፣ ብፍላይ ኣብዚ ጎደና እዚ ብጣዕሚ ካብ ዓቐን ንላዕሊ ስፒድ ስለ ዝኸዱ መራሕቲ መካይን ማለት እዩ፣ ክቆጻጸርዎን ኣይኽእሉን እዮም። ዝኾነ ካብ ዝኾነ እንስሳ ክመጾም ይኽእል፣ ገለ ክመጾም፣ ንዕኡ ከድሕኑ ክብሉ ስፒድ ምስቲ ዘለዎም ፍጥነት እንድሕር ደኣ ፍሬኖ እንድሕር ሒዞም ናይ ምግልባጥ ተኽእሎ ኣዝዩ ቅልጡፍ እዩ ዘለዎ። ስለዚ ከም ኣብነት እውን እዚ ፓሎታት ንሪኦ ኢና ዘለና፣ ቀጻሊ ሓደጋታት ኣብዚ የጋጥም እዩ። ነዚ ኸኣ ፖሊስ ትራፊክ ዞባ ማእኸል ድሕነት ተባሂሉ ኣብዛ ቦታ እዚኣ ናይ ስፒድ መዐቀኒ ቀጻሊ ነካይድ ኢና ማለት እዩ። እዚ ስፒድ እዚ ንድሕነት ኣሽከርከርትን ንኣጋርን ድሕነት ተባሂሉ ብጣዕሚ ውፅኢታዊ ስለ ዝኾነ ከኣ ኣብዚኣ ንዕቅን ኣለና ማለት እዩ። ኣብ ሕግታት ትራፊክ ሰፊሩ ከም ዘሎ፣ ኣብ ውሽጢ ከተማ ክሳብ 60 ኪሎ ሜተር፣ ካብ ከተማ ወጻኢ ድማ ክሳብ 100 ኪሎ ሜተር ክጓዓዝ እዩ ሕጊ ዘፍቅድ። ገለገለ መራሕቲ ግና ልዕሊ እዚ ዝተፈቕደ ፍጥነት ብሓደገኛ ኣመራርሓ ዝሕምበቡ፣ ከም ሳዕቤኑ ኸኣ ሓደጋ ፈጺሞም ኣብ ህይወትን ንብረትን ክሳራ ዘውርዱ የጋጥሙ እዮም። ስለዚ ከምቲ መገዲ ጥዕና ዓመት ኪዶ ዝበሃል፣ ብሰላም ወፊሮም ብሰላም ክኣትዉ፣ ካብ ናህሪ ተቖጢቦም ሃዲኦምን ተጠንቂቖምን ክመርሑ የድሊ። ስለዚ እቲኦም ብሕጊ ዝቕጽዑ ከመይ ዝበለ ፍጥነት ዘዘውትሩ እዮም? በቲ ናትኩም መለክዒ ክትገልጸልና። ስፒድ ሜተር ኣለና ንሕና መዐቀኒ፣ ልክዕ ኣብቲ ዳሽቦርድ ናቶም ዘመልክቶ። እንድሕር ደኣ ልዕሊ 60 ዝኸይድ ሃልዩ፣ ኣብዛ ጎደና እዚኣ ልዕሊ 60 ክኸይድ ከኣ ኣብ ክሊ ከተማ ስለ ዝኾነ ኣይፍቀዶን እዩ። በዚ መሰረት እዚ ከኣ ልዕሊ 60 እንድሕር ደኣ ረጊጹ ኣብዚኣ ንሕዞ ማለት እዩ። ልዕሊ 60 ኣዝዩ ፍጥነት ስለ ዘለዎ፣ እሞ ኣብ ከተማ ንዝኾነ ድሕነት ከድሕን ስለ ዘይኽእል፣ ተሽከርከርቲ ሰብ ዝሰርሖ እዩ። ጎማ ክነጥረካ እውን ይኽእል እዩ፣ ሃንደበት እኳ። ፍሬኖ እውን ክኣብየካ ይኽእል እዩ። ሃንደበት ምስ ኣተወካ ሽዑ ናበይ ኢኻ ክተብል? ኣንፈትካ ኢኻ ክስሕት ማለት እዩ። ናብ ሓደጋ ትቃላዕ ኣለኻ። ስለዚ በዛ ስፒድ ሜተር ጌርና ንሕና እቲ ዘለዎ ሓቀኛ ኣሰራርሓ ወይ ሓቀኛ ስፒድ ሜትር ዓቂንና ከኣኒ ነርእዮ ኢና ማለት እዩ። ነቲ መራሕ መኪና ክንድዚ ክትኸይድ ጸኒሕካ ንብሎ፣ እወ ትኽክል ይብለካ። ብኣ መሰረት ከኣ ናብ ፖሊስ ትራፊክ ቀሪቡ መቕጻዕቲ ይወስድ። ኣብ ዝተፈላለዩ ከተማታትና ኣብ ጎደናታት ደረት ፍጥነት ዝሕብሩ ዝተተኽሉ ታቤላታት ኣለዉ። ነዚኦም ብግቡእ ክንጥቀመሎም ይግባእ። ገለገለ መራሕቲ ብፍላይ ኣብ ሰጣሕ ጎላጉል ክቱር ናህሪ ክጓዓዙ ይረኣዩ። ከም ሳዕቤኑ ሃንደበት እንስሳታት ወይ ሰብ ምስ ዝኣትዎም ብቐሊሉ ፍሬኖ ክቆጻጸሩ ስለ ዘይክእሉ ንሓደጋ ይቃልዑ። እዚ ፍጻመ እቶም ኣብቲ ስራሕ ቀትርን ለይትን ተመዲቦም ዝሰርሑ ኣባላት ፖሊስ ትራፊክ ብፍላይ ድማ ሞተረኛታት ዝዕዘብዎ እዮም። 24 ሰዓት ንሕና ኣብ ጎደና ስለ ዘለና ሰኺርካ መስተ ሰቲኻ፣ መስተ እንተሰቲኻዮ ኩሉ ግዜ ንኣእምሮኻ ስለ ዘደንዝዝ፣ ኣእምሮኻ ከምቲ ንቡር ክሰርሕ ስለ ዘይኽእል ኩሉ ግዜ ዋላ ብእግርና እንድሕር ከይድካ መስተ ሰተይ እኳ ንሓደ እምኒ ንሓደ ክስታይ እንዳቐልዐ እዩ ዝኸይድ። ኣብ መኪና ተሰቒልካ ምዃኑ ነዳዲ ዲኻ ትህብ ዘለኻ፣ ፍሬኖ ዲኻ ትረግጽ ዘለኻ፣ ዋላ ፍርሴና ኣይትብሎን ኢኻ። እዚ ኸኣ ንምንታይ ይዕድመካ? ንስፒድ እውን ይዕድም እዩ ማለት እዩ መስተ። ኩሉ ግዜ ብኣእምሮኻ የለኻን። ካብ መስተ ዝመጽእ እውን ሓደጋ ኣዝዩ ከቢድ፣ ቀጻሊ ንዛረበሉ ንሰርሓሉ ዘለና ማለት እዩ። ብዛዕባ ኣብ ጎደና ቀጻሊ ፖሊስ ኣይርእዩናን እዮም፣ ፖሊስ ትራፊክ ኣይርእዩናን እዮም ዝብል እንድሕር ደኣ ሃልዩ እሞ ዕሽነት እዩ ክብሎ ጥራይ ዝኽእል። ምኽንያቱ 24 ሰዓት ኣብ ስራሕ ኣለና ንሕና። ኣብ ሰለስተ ሽፍቲ፣ ኣብ ሰለስተ እብረታት ኢና ንበራረ ማለት እዩ። ቀዳማይ እብረ ናይ ንጎ ክሰርሕ ከሎ፣ እቲ ካልኣይ እብረ ከኣ ናይ ድሕሪ ቀትሪ፣ እቲ ሳልሳይ እብረ ከኣ ናይ ሙሉእ ለይቲ ኣሎ ማለት እዩ። ኩሉ ግዜ ኣርኮሊ ሜትር ሒዝና ንሕና ንዕቅን ኢና። እዚ መዓልታዊ ንዕቅኖ ኢና ማለት እዩ። መስተ ዝሰተየ ቀጻሊ መዓልታዊ መዐቀኒ ማሽን ስለ ዘለና ቀጻሊ ኢና ንሰርሓሉ እዚ ለይቲ ለይቲ ማለት እዩ። ዋላ ቀትሪ እውን ኣለና እዩ። ብዛዕባ መስተ ሰቲኻ መኪና ዝመርሕ ኣዝዩ ብጣዕሚ ካብ ሓደጋ ኣዝዩ ከቢድ ሓደጋ ከስዕብ ዝኽእል እዩ ሓደ ማለት እዩ። ካልኣይ ናይ ስፒድ እዩ ማለት እዩ። እዚ ክልቲአን እዚአን ሕጂ ተተሓሒዘን ዝኸዳ እየን። ስፒድን መስተንሲ ኣዝዩ ናብ ከቢድ ሓደጋ ዘጋጥም እዩ። ስለዚ መስተ ሰቲና ተሽከርከርቲ ክንመርሕ የብልናን። መስተ እንተሰቲና መካይንና እንድሕር ኣለዋና ገዲፍናየን ክንከይድ ጥራይ እዩ ዘለና እምበር መኪና ሒዝካ መስተ ሰቲኻ መኪና እናመራሕኻ ንክትኸይድ ኣዝዩ ክስታይ እዩ ማለት እዩ። ኣጸያፊ ክስታይ እዩ ክብሎ ዝኽእል ኣነ። ሓደጋታት ተሽከርከርቲ ንምክልኻል መራሕተን ጥንቃቐ ከዘውትሩን ሃዲኦም ክመርሑን ሕግታት ትራፊክ ከኽብሩን ወትሩ ዝጉስጎሰሉ እዩ። መራሕቲ መካይን ሃዲእካ ምዝዋር ዘለዎ ረብሓታት፣ ብኣንጻሩ ዘይግቡእ ናህሪ ዘለዎ ሳዕቤናት ከመይ ይግንዘብዎ? ሓደ ካብቶም ንነዊሕ ዓመታት ዝመርሐ ኣዘራሪብናዮ ነይርና። እዚ ዝግበር ዘሎ ብዛዕባ ናይ ትራፊክ ሓደጋታት ምቁጽጻር ክቱር ናህሪ ካብ ኣውቲስትታት ዝመጽእ ትራፊክ ኣሎ የለን እንዳበልካ ሸለልትነት ርኢኻ፣ ትራፊክ እንድሕር ኣሎ ቀስ ክንብል፣ ትራፊክ እንድሕር ዘየለ ኸኣ ክንጎይ። እዚ ኩሉ ሓደጋታት ዝፍጸም ዘሎ ብሰንኪ እዚ ናይ ትራፊክ ሸለልትነት ምርኣይና እዩ። ከምኡ ድማ እዚ ትራፊክ ዝገብሮ ዘሎ ኣገልግሎታት ለይቲ ምስ መዓልቲ ኣብዚ ዝሕልወና ዘሎ ንዓና ሓደጋን ኣብ ክፉእ ከይንወድቕ፣ ብፍላይ ምስኡ እውን መስተ ሰቲኻ ናህሪ ስለ ዝግበር ዘሎ ኣብዚ ጽርግያ ዕቱብ ቆላሕታ ክገብረሉ ንፖሊስ ትራፊክ ይምሕጸን። ከምኡ ድማ ብምሉእ ሞተረኛታት ዝገብርዎ ዘለዉ መዓልቲ ምስ ለይቲ ኣብ ሓለዋ እንዳተዋፈሩ ንሕና ናቶም ንዕቐት ንዒቕና ብምኻድ ዝመጽእ ዘሎ ሓደጋ ብጣዕሚ ሳዕቤኑ ከቢድ እዩ። ነዚ ድማ ርእይቶ ክወሃበሉ መዓልትን ለይትን ይግበር ኣሎ። ብፖሊስ ትራፊክ ይተሓዝ ኣሎ። ትራፊክ ክለዓል ከሎ የለውን ትራፊክ ኢልና ሸለል ኢልና ንሃድም። ትራፊክ ክመጽእ ከሎ ቀስ ንብል። ንምንታይ ኩሉ ሻዕ እቲ ሕጊ ዘይነኽብሮ? ሕጊ ክቡር እዩ። ልዕሊ ኩሉ ሕጊ ክኸብር ኣለዎ። ጽቡቕ፣ እስኻ ከም ተመክሮኻ ብዛዕባ ክቱር ናህሪ እንታይ ትብለና? ሓደ መራሒ መኪና ብፍጥነት ወይ እውን ብክቱር ናህሪ ክጓዓዝ ከሎ ዘለዎ ጸገማት፣ ብህድኣት ክጓዓዝ ከሎ ኸ ዘሎ ረብሓታት ብኣብነት እንዳገበርካ እስኪ እስኻ ካብ ተመክሮኻ ግለጽ። ልክዕ እዚ ትብሎ ዘለኻ ክቱር ናህሪ ናብ ሓደጋ እዩ ዘጋልጽ። ቀዳማይ ነገር እዛ መኪና እዚኣ ሰብ እዩ ሰሪሕዋ። ሃዲእካ ምዝዋር ዝኾነ ከጋጥመካ ዝኽእል ሓደጋ ብቐሊሉ ክትቋጻጸር ይሕግዝ። ድሕነትካን ድሕነት ተሳፈርትኻን እውን ውሑስ ይገብር። ስለዚ ካብ ናህሪ ዝርከብ ክሳራ ጥራይ ምዃኑ ምግንዛብ የድሊ። ክቱር ናህሪ ምግባር ብጣዕሚ ሓደገኛ እዩ። እዛ መኪና እዚኣ ሰብ እዩ ሰሪሕዋ። ስለዚ ፍሬኖ ኣለኒ ኢልካ ክትጎዪ እንስሳ ኣትወካ፣ ሳይክል ትኣትወካ፣ እግረኛ ኣቱ፣ ዓባይ ሰበይቲ ትኣትወካ፣ ዓበይቲ ሽማግለታት ክኣትዉኻ ይኽእሉ። እዚ ክቱር ናህሪ ግን ሰብ ስለ ዝሰርሓ እዛ መኪና እዚኣ ፍሬን ክትሕዝ ኣይትኽእልን ኢኻ። ኣንሸራቲቱ ናብ ሓደጋ እዩ ዘቃልዓካ። ኣብ መኪናን ኣብ ንብረትን ኣብ ሰብን ተምጽኦ ጉድኣት ከኣ ብጣዕሚ ከቢድ እዩ። ስለዚ ኩሉ መራሒ መኪና ኣብዚ እዋን ዝጓዓዘሉ ዓቕምታቱ ርእዩ፣ ደሴት ርእዩ፣ ኣብ ዝኾነ ሓደገኛታት መንገዲ ንትራፊክ ከይተጸበና ባዕልና እውን ክንርዳእ ኣለና። ኣዚና ነመስግነኩም ኣቶ ኣማኑኤል፣ የቐንየልና። መራሕቲ መካይን መቕጻዕትን ፖሊስ ትራፊክን ከይተጸበዩ፣ ናህርን ሸለልትነትን ከወግዱ፣ መምርሒታትን ሕግታትን ትራፊክ ከኽብሩ፣ ብህድኣት ክመርሑ፣ ርሕቀት ናይ ቅድሚኦም ዘላ መኪና ክሕልዉ፣ ካብ መስተ ተቖጢቦም ክመርሑ፣ ብቕዓት መኪንኦም ፈቲሾም ክብገሱ፣ ብሓፈሻ ሕግታት ትራፊክ ከኽብሩ ይግባእ። ቀጻሊ ኣብዚ ጎደና እዚ ሓደጋ ኣሎ። እሱ ኸኣ እንታይ እዩ ትጠንቁ ተልካኒ ስፒድ እዩ ወይ ፍጥነት እዩ ማለት እዩ። ሕጂ እዚ ቦታ እዚ ቀጥ ዝበለ ቀጥታ ጉዕዞ ስለ ዝኾነ ኣብዚ ጎደና እዚ ኣዝዩ ፍጥነት ስለ ዘለዎም ኣዝዩ ኸኣ ሓደጋ ከቢድ ሓደጋ ስለ ዘጋጥም ቀጻሊ ኣብዚ ቦታ እዚ ንዕቅን ኢና። ትኽክል። እስኪ ከም ኣብነት ዘጋጠሙ ሓደጋታት ንተዓዘብቲ ከተብርሃልና። እወ እቲ ዘጋጥም እኮ ብዙሕ እንድዩ። ኣብቲ ናይ ሓደጋ መርመርቲ ዘሎ እቲ ኦርኒክ ንኣብነት እውን ፓሎ ኣብዚ ቅድሜና እውን እናሃሎ ተዓፂፉ ኣብኡ ደይቦም ዝተሰቐሉ ዝሃረምዎ ኣለዉ። ናይ ኤሌክትሪክ ፓሎ ዘዕነውዎ ኣብዚ ቅድሜኻ እውን ይረአ እዩ ዘሎ። ስለዚ ጠንቂ ወይ እውን ሳዕቤናት ናይ ክቱር ናህሪ እስኪ እንታይ እስኻ ከም ኣባል ፖሊስ ትራፊክ ንምንታይ ሰብ ሃዲኡ ክኸይድ ኣሎ ንብል? ሃዲእካ ምዝዋር ዘሎ ረብሓታት እንታይ እዩ? እንታይ ስለ ዘጋጥም እዩ? እስኪ ኣብኡ ሕጂ ብዝያዳ ኣብ መንእሰያት እየ ኣነ ከተኩር። ምልከት መኪና እንተ ደኣ ኮይኑ ምልከት መኪና ማለት ስፒድ ኣይኮነን ወይ ፍጥነት ኣይኮነን። ምልከት መኪና ቀስ ኢልካ እንተ ኸድካ ኩሉ ግዜ ክተድሕን ትኽእል ኢኻ። ክእለት ከኣ ኣብ ጉያ ኣይኮነን። ካብ ጉያ ዝመጽእ በጀካ ክሳራ፣ በጀካ ሓደጋ፣ በጀካ ዘይተደለየ ክሳራታት ካልእ የለን ማለት እዩ። ቀስ ኢልካ እንተ ኸድካ ግን ሓደጋ ብመጠኑ ዋላ ወዝቢ እኳ እንተኾነ ሓደጋ ክትከላኸሎ ክተድሕኖስ ትኽእል ኢኻ፣ ክተፍኩሶ ትኽእል ኢኻ ካብቲ ዘጋጥም። ኣዚኻ ስፒድ እንድሕር ሃልይካ ግን ዝኾነ ንኣብነት ካብዚ ገረብ ውፅእ ኢሉ ወይ ካብዚ ጎደና እዚ እትው ኢሉ እንድሕር ኣብዛ ጎደና ኣትዩ ብዘለካ ስፒድ ፍሬኖ እንተ ደኣ ሒዝካ ንዕኡ ክትሃርሞ ኢኻ። ንስኻ እውን ናይ ምግልባጥ ተኽእሎ ኣሎ ወይ ካልእ እውን ኣብ ካልእ ተሽከርከርቲ እውን ሓደጋ ክተብፅሕ ኢኻ ማለት እዩ። ስለዚ ካብ ስፒድ ዝመፅእ ሓደጋ ተዘይኮይኑ ዝኾነ መራሕቲ መካይን ካብዚኣ ክጥንቀቑ ከም ዘለዎም ኣነ ከም ለበዋ ዝላበዋ ካብ ስፒድ ዝመፅእ መኽሰብ የለን በጀካ ክሳራ። ንኣብነት እዛ 1A 2825 ዝተመላለኣ ታርጋ ልዕሊ 70 ክኸይድ ጸኒሑ ብሰዓት ማለት እዩ። እዚ ከዓኒ ካብቲ ሓደገኛ ንብሎ ዘለና። ኣብዚኣ ደው በል ኢልናዮ፣ ኣበይ ከይዱ እዩ ደው ኢሉ? ክቆጻጸሮ ኣይከኣለን ስፒዱ ማለት እዩ። እዚ ኸኣ እቲ ጠንቂ ሓደጋ ዝኸውን ዘሎ። ኣብዚኣ መኪና ተትኣትዎ ነይራ ወይ ሰብ ተዝኣትዎ ነይሩ፣ እዚኣ እዚ ከመይ ኢሉ እዩ ከድሕኖ ዝኽእል? ከድሕኖ ኣይኽእልን እዩ። በቲ ዝነበሮ ስፒድ ከዓኒ ኣብዚ ደው በል ዝበልናዮ ኣበይ ከይዱ እዩ ደው ኢሉ? ኣብ ሰዓት ልዕሊ 70 ክኸይድ ጸኒሑ ማለት እዩ። ስለዚ እቲ ጠንቂ ሓደጋ ዝኸውን ዘሎ እዝን ከምዝን እዩ። መራሕቲ መካይንና ኸኣ ካብዚ ክንጥንቀቕ ክንክእል ኣለና። እዚ ወግሐ ጸብሐ ፖሊስ ኤርትራ ዝጉስጉሰሉ ጠንቅታት ሓደጋ ዝኾኑ ተርእዮታት ፈሊጥና፣ ብሰንኩ ንዘጋጥሙ ሞት፣ ስንክልናን ዕንወትን ሳዕቤናት ንምክልኻሎምን ንምውሓዶምን እጃምና ከነበርክት የድሊ። ብዓቢኡ ሸለልትነት ኣወጊድና ኣብ ድሕነት ክንግደስን ኣብ ምክልኻል ሓደጋ ኣበርክቶ ክንገብርን ይግባእ።